ሰላም ንዓኹም ህዝቢ ኣምላኽ። እንኳዕ ናብ ሓድሽ ዓመት ብሰላም ኣብጽሓና። እግዚኣብሔር ረዲእና ከምዚ ኢልና ብፍቕሩ ብምሕረቱ ዝተላዕለ፣ ካብ ጉስነቱ ዝተላዕለ ናይ ሎማዓንቲ ሰባት ኮይንና ኢና እሞ ንእግዚኣብሔር ሓንሳብ ብዕልልታ ብጣቕዒት ክብሪ ክንህቦ ኢና። ካብ ቃል ኣምላኽ ሓንቲ ጥቕሲ ከንብብ እየ። ኣብ መሃልየ መሃልይ ምዕራፍ 2 ፍቕዲ 11። እንሆ ክረምቲ ሓሊፉ፣ ዝናም ዛርዩ ተወዲኡ፣ ዕምባባታት ኣብ ምድሪ ተራእየ፣ ግዜ መዝሙር በጽሐ፣ ድምጺ ባሬቶ ኸኣ ኣብ ምድርና ተሰምዐ። ሃሌሉያ። እዚ ዝመጽእ ዘሎ ዓመት ናይ ዕልልታ፣ ናይ መዝሙርና ግዜ፣ ድምጽና ኣብ ኣደባባያት እነስምዓሉ ዘመን ይኹነልና። ሃሌሉያ። እቶም ንኽእል ንኽብሪ እግዚኣብሔር ካብ ዘለናዮ ሓፍ ኢልና ብመዝሙር ንእግዚኣብሔር ከነምልኾ ኢና። ኣብዛ ዓመት እዚኣ ዝገበረልና እንዳስተንተና፣ ሃሌሉያ፣ ጉስነቱ እንዳሓሰብና፣ ፍቕሩ እንዳሓሰብና፣ እቲ ዝጾረና ኩሉ እንዳሓሰብና ንእግዚኣብሔር፣ ሃሌሉያ፣ ብመዝሙር ከነምልኾ ኢና። መጺአ ኣለኹ ከምልኸካ፣ ኢየሱስ ቀዳማይ ኢኻ። መጺአ ኣለኹ ከኽብሮ ንስምካ፣ ኣቦ ናተይ ቀዳማይ ኢኻ። መጺአ ኣለኹ ከምልኸካ፣ ኢየሱስ ቀዳማይ ኢኻ። መጺአ ኣለኹ ከኽብሮ ንስምካ፣ ኣቦ ናተይ ቀዳማይ ኢኻ። መጺአ ኣለኹ ከምልኸካ፣ ኢየሱስ ቀዳማይ ኢኻ። መጺአ ኣለኹ ከኽብሮ ንስምካ፣ ኣቦ ናተይ ቀዳማይ ኢኻ። መጺአ ኣለኹ ከምልኸካ፣ ኢየሱስ ቀዳማይ ኢኻ። መጺአ መጽየ ኣለኹ ከኽብሮ ንስምካ። ኣቦ ናተይ ቀዳማይ ኢኻ። መጽየ ኣለኹ ከምልኸካ ኢየሱስ ቀዳማይ ኢኻ። መጽየ ኣለኹ ከኽብሮ ንስምካ። ኣቦ ናተይ ቀዳማይ ኢኻ። ኣይጸግቦን ናይ የሱሰይ ፍቕሪ እንተዘመርኩሉ እኳ ለይቲ ምስ መዓልቲ። ጸግኡ ዝጠዝሓልና ፍቕሩ ዝጠዓምና ንዑ ንዘምረሉ ደሃይና ኣልዒልና። ኣመስጊነ ኣይጸግቦ ናይ የሱሰይ ፍቕሪ እንተዘመርኩሉ እኳ ለይቲ ምስ መዓልቲ። ጸግኡ ዝበዝሓልና ፍቕሩ ዝጠዓምና ንዑ ንዘምረሉ ደሃይና ኣልዒልና። ኣመስጊነ ኣይጸግቦን ናይ የሱሰይ ፍቕሪ እንተዘመርኩሉ እኳ ለይቲ ምስ መዓልቲ። ጸግኡ ዝበዝሓልና ፍቕሩ ዝጠዓምና ንዑ ንዘምረሉ ደሃይና ኣልዒልና። የሱስ፣ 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 የሱስ። ንዓይሲ ምሕረትካ በዚሑለይ፣ እኔኹ ቅድሜኻ ደው ኢለ። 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 ሃሌሉያ። ምሕረቱ እዩ ደው ኣቢሉና ዘሎ ክሳብዛ ሰዓት እዚኣ። ክብሪ ንዕኡ ክንህቦ ኢና። ሃሌሉያ። ሓለፋ ኣለዎ ንሱ ህይወትና። ከምኡ ዝበለ ኣምላኽ የለን። ንሱ ቀዳማይ እዩ። ሃሌሉያ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ፣ ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ዝያዳ ኣሎካ፣ ዝያዳ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ዝያዳ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ፣ ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ፣ ከማኻ ገይሩ የለን ዝእመኖ ልበይ። ብመዓልቲ ዝውርወር ፍላጻ፣ ካብ ብልዕቲ ዝኸይድ ፌራ፣ ኣብ ዳስካ ሓቢእካኒ ተኸሊለ ክፉእ ከይረኽበኒ። ኣብ ዳስካ፣ ኣብ ዳስካ ሓቢእካኒ ተኸሊለ ክፉእ ከይረኽበኒ። ብመዓልቲ፣ ብመዓልቲ ዝውርወር ፍላጻ፣ ካብ ብልዕቲ ዝኸይድ ፌራ፣ ኣብ ዳስካ ሓቢእካኒ ተኸሊለ ክፉእ ከይረኽበኒ። ኣብ ዳስካ ሓቢእካኒ ተኸሊለ ክፉእ ከይረኽበኒ። ዝበለጸ መጸግዒ፣ ዘይናወጽ ጽኑዕ ግንቢ፣ ኢየሱስ ኢኻ ዘይትነቓነቕ ከውሒ። ኢየሱስ ኢኻ ዘይትነቓነቕ ከውሒ። ኢየሱስ ኢኻ ዘይትነቓነቕ ከውሒ። ዝበለጸ፣ ዝበለጸ መጸግዒ፣ ዘይናወጽ ጽኑዕ ግንቢ፣ ኢየሱስ ኢኻ ዘይትነቓነቕ ከውሒ። ኢየሱስ ኢኻ ዘይትነቓነቕ ከውሒ። ኢየሱስ ኢኻ ዘይትነቓነቕ ከውሒ። ንሱ መጸግዒና እዩ። ሃሌሉያ። ጽኑዕ ግንብና እዩ ንሱ። ምስኡ ምንባር ውሑስ እዩ። ሃሌሉያ። ውሑስ እዩ ምንባር ምሳኻ። ሰጊኤ ኣይፈልጥን ምሳይ ከሎኻ። ንሓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። ውሑስ እዩ ምንባር ምሳኻ። ሰጊኤ ኣይፈልጥን ምሳይ ከሎኻ። ንሓለዋኻ ጥሒሱ ዝረኽበኒ ተሲኡ ምንባር ምሳኻ። ሰጊኤ ይፈልጥን ምሳይ ከለኻ። ንሓለዋኻ ጥሒሱ ዝረኽበኒ የለን። ዋልታይ ጽኑዕ ኢኻ ፍጹም ዘይትነቓነቕ። መዕረፊ፣ መዕረፊ፣ ኢየሱስ ኢኻ ሓቀኛ መዕረፊ። መዕረፊ፣ መዕረፊ፣ ኢየሱስ ኢኻ ሓቀኛ መዕረፊ። መዕረፊ፣ መዕረፊ፣ ኢየሱስ ኢኻ ሓቀኛ መዕረፊ። ሓለፋ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ሓለፋ ኣሎካ ኣብ ህይወተይ ከማኻ ገይሩ የለን ዝእመኖ ልበይ። ኣሜን፣ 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 ኣሜን። ስም እግዚኣብሔር ጽኑዕ ግንቢ እዩ፣ ጻድቕ ናብኡ ጎዩ የዕቁብ። ሃሌሉያ፣ ሃሌሉያ። ካብ ኩሉ ስም ዝኸበረ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝገነነ ስም ኣሎካ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ካብ ኩሉ ስም ዝኸበረ፣ ካብ ኩሉ ስም ዝለዓለ፣ ካብ ኩሉ ስም ዝገነነ ስም ኣሎካ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ የሱስ፣ ፍሉይ ኢኻ። ስለዚ ፍትው ፍትው ዘብለካ፣ ካብ ኩሉ ኣብሊጸ ዝርእየካ። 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 ኦ፣ ኩሉ ግዜ እባርኾ ንስምካ፣ ኦ፣ ኩሉ ግዜ እባርኾ ንስምካ፣ ኦ፣ ኩሉ ግዜ እባርኾ ንስምካ፣ ግዜ እባርኾ ንስምካ፣ ሓይለዩ ስምካ፣ ንዓይ ህይወተይ ክብረዩ ስምካ፣ ስልማተይ ሓይለዩ ስምካ፣ ንዓይ ህይወተይ ክብረዩ ስምካ፣ ስልማተይ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ። ኦ ኩሉ ግዜ ጽውዕ ተሓደርኩ ዘይመንዎ ስም ኢየሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ ዘይመንዎ ስም ኢየሱስ፣ ዘይጸግቦ ስም። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ፣ ኣታ ክንደይ መስተንክር ስም እዩ ዘሎካ፣ ፍጹም ዘይምኖ ጸዊዕካዮ ደጋጊምካ። የሱስ፣ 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 የሱስ። ሓይሊ ኣሎ ስሙ። ሃሌሉያ። የሱስ፣ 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 የሱስ። ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ፈውሲ ኣሎ፣ ፈውሲ ኣሎ ኣብ ስምካ፣ ፈውሲ ኣሎ። ፈውሲ ኣሎ፣ ፈውሲ ኣሎ ኣብ ስምካ፣ ፈውሲ ኣሎ። ሓይሊ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ። ሓይሊ ኣሎ ኣብ ስምካ፣ ሓይሊ ኣሎ። ፈውሲ ኣሎ፣ ፈውሲ ኣሎ ኣብ ስምካ፣ ፈውሲ ኣሎ። ፈውሲ ኣሎ ኣብ ስምካ፣ ፈውሲ ኣሎ። ስምካ ጸዊዐ ድሒነ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስዒረ፣ ስምካ ጸዊዐ ስዒረ እንዴ፣ ስምካ ጸዊዐ ድሒነ እንዴ፣ ስምካ ጸዊዐ በርቲዐ፣ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ ስዒረ እንዴ። ሃሌሉያ። ኩሉ ፍጥረት ብዘለዎ ቋንቋ። ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት፣ ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ኩሉ ፍጥረት ብዘለዎ ቋንቋ ከማኻስ የለን፣ ከማኻስ የለን፣ የለን እብለካ። ዓቢ ኢኻ ዘይምርመር ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ፣ ዓቢ ኢኻ ዘይምርመር ናትካ ጎደና፣ ዓቢ ኢኻ በይንኻ በዓል ዝና፣ ዓቢ ኢኻ ዘይምርመር ናትካ መገዲ፣ ዓቢ ኢኻ ብሓቂ፣ እወ ብሓቂ፣ ዓቢ ኢኻ ዘይምርመር ናትካ ጎደና፣ ዓቢ ኢኻ በይንኻ በዓል ዝና። ዓቢ እዩ ኣምላኽና፣ ንዕኡ ዝመስል የለን፣ ንዕኡ ዝወዳደር የለን። ንሱ በይኑ ዓቢ እዩ። ጣቕዒትና ይግብኦ፣ ዕልልታና ይግብኦ። ሃሌሉያ። ተበልኩኻ ዓቢ፣ ኩኻ ዓቢ፣ ተበልኩኻ ዓቢ፣ ተበልኩኻ ዓቢ፣ ኣይበቕዓካን ቃላተይ፣ ሓለፉ ኢኻ የሱሰይ። ኣይበቕዓካን ቃላተይ፣ ሓለፉ ኢኻ የሱሰይ። ተበልኩኻ ዓቢ፣ ተበልኩኻ ዓቢ፣ ተበልኩኻ ዓቢ፣ ተበልኩኻ ዓቢ፣ ኣይበቕዓካን ቃላተይ፣ ሓለፉ ኢኻ የሱሰይ። ኣይበቕዓካን ቃላተይ፣ ሓለፉ ኢኻ የሱሰይ። ኣይገልጸካን ቃላተይ፣ ሓለፉ ኢኻ የሱሰይ። ኣይገልጸካን ቃላተይ፣ ሓለፉ ኢኻ የሱሰይ። ሃሌሉያ። ሓለፋ ኩሉ እዩ ንሱ። ንዑ ዝመስል የለን። ቃላት ምድሪ ንዑ ኣይገልጾን እዩ። ሃሌሉያ። Yeah, guys, microphone. ሃሌሉያ። የሱስ ጎይታ እዩ። የሱስ ወዲ ኣምላኽ፣ ኣሜን። እስከ ሓንሳብ ነዚ ኣምላኽ እዚ ብዕልልታን ብጣቕዒትን ከነኽብሮ ኢና። ሃሌሉያ። እስከ ካብዚ ንላዕሊ ንእግዚኣብሔር። ሃሌሉያ። መዘምራን እግዚኣብሔር ኣምላኽ የዕዚዝ ይባረኽኩም። ገሊኹም በዚ ክትኮኑ ኢኹም መዘምራን፣ ገሊኹም ከዓ በቲ፣ ሶሪ፣ ሰብ እንዳበዝሐ ከይድ ስለ ዘሎ ቦታ ቁሩብ ክራውድድ ኮይኑ ኣሎ። እግዚኣብሔር ይመስገን። ካብዚ ድማ ቀፂልና ናይ ቃል ኣምላኽ ግዜ ክህልወና እዩ። ናይ ሓድሽ ዓመት መልእኽቲ ክንቀበል ኢና። ፓስተረይ ዌልካም ንመድረኽ። እወ፣ ተወሊዓ ኣላ ሕጂ። ርሑስ ሓድሽ ዓመት፣ ርሑስ ሓድሽ ዓመት። እወ፣ ድምፂ ትሕት ኢሉ ቁሩብ። ርሑስ ሓድሽ ዓመት። እወ፣ እግዚኣብሔር ይመስገን። ንዓመት ብሳህልኻ ትኽልላ እንዲ ዝብል፣ እቲ ሳህሊ ማለት ሲ ዘይውዳእ ምሕረት፣ ዘይውዳእ ፍቕሪ፣ ዘይውዳእ ለውሃት ማለት እዩ። ዘየባትኽ፣ ዘየቋርጽ። ስለዚ እግዚኣብሔር ንዓመት ብሳህሉ ይኽልላ። ምሕረቱ፣ ሕያውነቱ፣ ፍቕሩ ስለ ዝዓዘዘ፣ ስለ ዝሰዓበና፣ ኣብ ህይወትና ስለ ዝጸንዐ ነፍሲ ወከፍና በዛ ሰዓት እዚኣ ኣብዚ ኣለና። ክብሪ ንኣምላኽ ይኹን፣ ክብሪ ንስሙ ይኹን። እግዚኣብሔር ይመስገን። ሓደ ቃል ከነንብብ ኢና እሞ፣ ኣብ ቀዳማይ ተሰሎንቄ ምዕራፍ 4፣ ቀዳማይ ተሰሎንቄ ምዕራፍ 4፣ 9ን 10ን ከንብብ እየ። ከምዚ ይብል፣ ብናይ ፍቕሪ ሕውነት ግና ንስኻትኩም ባዕላትኩም ንሓድሕድኩም ንምፍቓር ካብ ኣምላኽ ተምሂርኩም ኢኹም እሞ፣ ክንጽሕፈልኩም ኣየድልየኩምን እዩ። እዚ ድማ ነቶም ኣብ ዘሎ መቄዶንያ ዘለዉ ኹላቶም ኣሕዋት ትገብርዎ ኣለኹም። ግናኸ ኣቱም ኣሕዋትና፣ ኣዚኹም እናወሰኽኩም ክትከዱ ንምዕደኩም ኣለና። እናወሰኽኩም ክትከዱ፣ እናወሰኽካ ክትከይድ፣ እናወሰኽኪ ክትከዲ። ፍቓድ ኣምላኽ ኣብዚ ሓድሽ ዓመት ወይ ኣብዚ ድሮ ሓድሽ ዓመት ንዝመጽእ ዘሎ 2026 እናወሰኽኩም ክትከዱ እዩ። ብኹሉ መዳይ ማእለያ ዘይብሉ ሃብቲ ጸጋ ዘለዎ ኣቦን ኣምላኽን ስለ ዘለና፣ ፍቓዱ ክንውስኽ እዩ። ፍቓዱ ክንዓቢ እዩ። ፍቓዱ ብኹሉ ክንዓዝዝ እዩ። ስለዚ ናይዚ ዓመት እዚ ቴማና ዓመተ ምውሳኽ እዩ። ክብሪ ንኣምላኽ። ዓመተ ምውሳኽ ወይ እውን ናይ ምውሳኽ ዓመት። እግዚኣብሔር ይመስገን። ጸሊና ክንጅምር ኢና። ኩላህና ንጸሊ እስኪ። ሃሌሉያ። ኩላህና እግዚኣብሔር በዛ ምሸት እዚኣ ኸዓ እንታይ ይዛረበና? ኩላህና እስኪ ካብ እግዚኣብሔር ንጸበ እስኪ። ኣምላኽ ምሳና እዩ። እግዚኣብሔር ይመስገን። ሓሳቡ ንነፍሲ ወከፍና ኸዓ ሓሳብ ደሓን እዩ። ሃሌሉያ። እግዚኣብሔር ኣቦ፣ ጎይታ ብኢየሱስ ስም ነመስግነካ ኣለና። ንነፍሲ ወከፍና ረድኤትካ፣ ጉስነትካ፣ ሓልዮትካ ስለ ዝዓዘዘልና፣ በዛ ምሸት እዚኣ ኣብ ቅድሜኻ ምስ ህዝብኻ ክንርከብ በቒዕና ኣለና እሞ፣ ኩሉ ክብሪ፣ ኩሉ ምስጋና፣ ኩሉ ውዳሴ ስለቲ ንኣና ዝዓዘዘን ዝጸንዐን ሕያውነትካ ይኹን ንብል ኣለና። ሕጂ ኸኣ እታ ብሩኽ እግዚኣብሔር ብቓልካ ኣቢልካ ንልቢ ነፍሲ ወከፍ ንስኻ ክትዛረብ፣ እቲ ቅዱስ መንፈስካ ኸዓ ኣብ ልዕሊ ነፍሲ ወከፍና በዛ ሰዓት እዚኣ ቃልካ ንምትርጓም፣ ቃልካ ኣብ ልቢ ሰባት ንምብጻሕ ክተግህ፣ ኩሉ ግዜና፣ ኩሉ ህይወትና ንኣኻ ኣሕሊፍና ንህብ ኣለና። እግዚኣብሔር፣ እስኻ ኣቦ ዘለኣለም ኢኻ እሞ፣ ሓልዮትካ ኸዓ ኣብ ልዕሌና ጸኒዑ ኣሎ እሞ፣ ብቓልካ ኣቢልካ ኸዓ እግዚኣብሔር ስለ ትዛረበና፣ ዝመጽእ ዘሎ ዓመት ከኣ ብምሉእ እግዚኣብሔር ብቓልካ ደጊፍካ ስለ ትመርሓናን ስለ ተሳግረናን ክብሪ ንህበካ ኣለና። በተፍቅሮ ወድኻ ብኢየሱስ ስም። ዓመተ ምውሳኽ፣ እግዚኣብሔር ይመስገን፣ እናወሰኽና ንኸደሉ ዓመት። ቆልዑ ምስ ተወልዱ ፍሑኽ ክብሉ ከለዉ፣ ተሲኦም ከኣ ታተ ክብሉ ከለዉ፣ ኣፎም ከኣ ከፊቶም ምዝራብ ክጅምሩ ከለዉ፣ ንዝኾነ ሰብ ባህ ዘብል፣ ብፍላይ ከኣ ነቶም ወለዲ ኣዝዩ ዘሐጉስ እዩ። ኣብዚ ቀረባሲ ወዲ ጓለይስ ኣቦኡ ፓስተር ክብል እሰምዕ እሞ፣ ባስተር ክብለኒ ጀሚሩ እሱ ኸዓ። ሕጂ እቲ ዝህበካ ሓጎስ ፍሉይ እዩ ማለት እዩ። ትዕብየቱ ክትርኢ ከለኻ፣ እቲ ካብትን ካብትን ዝኣራርዮ ቃል ክትሰምዕ ከለኻ፣ በቲ ኮልተፍተፍ ዝብል ኣፉ ደስ ዝብለካ ትዕብየት። ከምኡ እውን ሓረስታይ እኽሊ ምስ ዘርአ ወይ ዝኾነ ኣታኽልቲ ምስ ተኸለ፣ ነቲ ዝዘርኦ ክኾልል ክኸይድ ከሎ፣ ክበቁል ከሎ፣ ክዓቢ ከሎ፣ ክስውት ከሎ ዝስምዖ ሓጎስ ቀሊል ኣይኮነን። ስለ ዝደኸመሉ፣ ዋጋ ስለ ዝኸፈለሉ፣ ክጽምሉ ከሎ ኸዓ ብኡ መጠን ከኣ ጓህን ሓዘንን ኣሎ። ንኸንቱ ደኺመ፣ ንኸንቱ ጽዒረ ይብል። ሓሳብ ኣምላኽ ንነፍሲ ወከፍና እንዳወሰኽና ክንከይድ እዩ፣ እንዳዓበና ክንከይድ እዩ፣ እናዓዘዝና ክንከይድ፣ እናወረስና ክንከይድ፣ ካብ ሓይሊ ናብ ሓይሊ ክንከይድ። እግዚኣብሔር ይመስገን። ስለዚ ናይዚ መልእኽቲ እዚ እቲ ዕላምኡ ጊደ እግዚኣብሔር ምፍላጥ፣ ጊደኻ ኸዓ ምፍላጥ፣ ንምውሳኽ ማለት እዩ። ነቲ ጊደ እግዚኣብሔር ብእምነት ኢኻ ትቕበሎ፣ ነቲ ጊደኻ ኸዓ ትግሃት የድልየካ። ትግሃት የድልየካ። ክትኮኖ ዝግብኣካ ብመሰረት ቃል ከኣ ክትከውን ትጅምር ማለት እዩ። ሕጂ ናብታ ኣቐዲመ ዘንበብኩዋ ክፍሊ ክምለስ እሞ፣ እታ ቀዳማይ ተሰሎንቄ 4:9ን 10ን ሃዋርያ ጳውሎስ ንሰብ ተሰሎንቄ ዝጸሓፈሎም፣ ብናይ ፍቕሪ ሕውነት ግና ንስኻትኩም ባዕላትኩም ንሓድሕድኩም ንምፍቓር ካብ ኣምላኽ ተምሂርኩም ኢኹም እሞ ክንጽሕፈልኩም ኣየድልየኩምን እዩ። ሕጂ ሃዋርያ ጳውሎስ ንሰብ ተሰሎንቄ ብዛዕባ ፍቕሪ ክምህሮም ኣድላይ ኮይኑ ተሰምዖን። እታ ኣብኦም ዝነበረት ፍቕሪ ጽርይቲ ፍቕሪ እያ። እታ ኣብኦም ዝነበረት ፍቕሪ፣ ፍቕሪ ሓድሕድ ማለት እዩ። እታ ናይ ሕውነት ፍቕሪ ሃልሃል ትብል ትረአ እያ። ምኽንያቱ እንታይ ኢሉ? ነቶም ኣብ መቄዶንያን፣ ሶሪ፣ ንሓድሕድኩም ንምፍቓር ተምሂርኩም ኢኹም እናበለ ድሕሪኡ ትሕት ኢሉ፣ እዚ ድማ ነቶም ኣብ ብዘሎ መቄዶንያ ዘለዉ ኩላቶም ኣሕዋት ትገብርዎ ኣለኹም ኢሉ ነቲ ዘሎ ኣፍልጦ እናሃበ፣ ካብ እግዚኣብሔር ተማሂርኩም ኢኹም፣ ካብ መንፈስ ቅዱስ ተማሂርኩም ኢኹም። ኣምላኽ ምሂሩካ ክትስዕብ፣ ኣምላኽ ምሂሩካ ክትገብር ከለኻ ዝጸንዕን ዝቕጽልን እዩ። ካብ ሰብ ርኢኻ ትገብሮ ምናልባት ምስ ልብኻ፣ ምስ ውሽጥኻ ስለ ዘይወሃሃድ ምናልባት ቀጻልነት ከይህልዎ ይኽእል። ናይ ሰብ ተሰሎንቄ ፍሉይነት ግን ካብ እግዚኣብሔር እዮም ተማሂሮም። ብኻልእ ኣዘራርባ እቲ ክርስቶስ ንዕኦም ዝገበሮ ዝተረድኡ ሰባት እዮም ነይሮም። ካብ ከመይ ዝበለ ኩነታት ፍቕሪ ኣምላኽ ንኦም ከም ዝመንዝዓቶም ዝተረድኡ ሰባት እዮም ነይሮም። ሕጂ ሃዋርያ ጳውሎስ እንታይ እዩ ዝብሎም ዘሎ? ሓድሽ ነገር ኣይኮነን፣ ግን ኣብቲ ዘለኩምሲ እናወሰኽኩም ክትከዱ፣ እናወሰኽኩም ክትከዱ። እቲ ፍቕርኹምሲ ጽቡቕ እዩ ዘሎ። ናይ ኣምላኽ ነገር ኣብቲ ፍቕርኹም ይረአ ኣሎ፣ ኣብቲ ሕብረትኩም ይረአ ኣሎ። ግን እናወሰኽኩም ክትከዱ። ምኽንያቱ እታ ፍቕሪ ኣምላኽ ወይ እታ ፍቕሪ ክርስቶስ ከምቲ ኣብ ኤፌሶን 3 ተጠቒሱ ዘሎሲ ዕምቆታ ኣይብጻሕን እዩ። ቁመታ ወይ ምብራኻ ኣይብጻሕን እዩ። ምንውሓ ኣይብጻሕን እዩ። ብኻልእ ኣዘራርባ ሲ ከምቲ ቃል ዝብሎ ማለት እዩ፣ ንፍልጠት ሓለፍ ትብል እያ። ኣእምሮ ሰብ ሲ ክልተ ተደመሮ ክልተ ኣርባዕተ ኢሉ ውድእ ኣቢሉ ክገልጽ ኣይክእልን እዩ። ንፍልጠት ሰብ ሓለፍ እትብል ፍቕሪ እያ። ስለዚ ሃዋርያ ጳውሎስ ነዞም ሰብ መቄዶንያ ወይ ነዞም ሰብ ተሰሎንቄ ፍቕርኹም እናወሰኸት ዝብሎም ዘሎ ፍቕርስ ሙሉእ ዘመንካ ኣነ ዋላ ፈቃሪ እንተበልካሲ ኣብቲ ምልኣት ፍቕሪ ናይ ክርስቶስ ክሳዕ ትበጽሕስ ኣዝዩ ኣዝዩ ነዊሕ እዩ ማለት እዩ። ከምዚ ተዓግበሉ ጉዳይ ኣይኮነን ክብል ደልየ። ኣነ ፈቃሪ ኢልካ ደው ትብለሉ ጉዳይ ኣይኮነን። እናዓበኹም ኪዱ ክብሎም ከሎ ኢና ንርኢ። ብካልእ ቦታ እውን ኣብቲ ቀዳማይ ተሰሎንቄ ምዕራፍ 1 7 ክሳዕ 8 ዘሎ ከንብብ እየ። ቀዳማይ ተሰሎንቄ ምዕራፍ 1 ካብ ፍቕዲ 7 ክሳብ 8 ከምዚ ይብል። ስለዚ ነቶም ኣብ መቄዶንያን ኣካይያን ዘለዉ ኩላቶም ኣመንቲ ኣርኣያ ኾንኩምዎም። እምነትኩም ብኣምላኽ ናብ ብዘሎ ስፍራ ወፂኣ ኣላ እምበር፣ እቲ ቃል ጎይታስ ካባኻትኩም ኣብ መቄዶንያን ኣካይያን ጥራይ ኣይኮነን እተሰምዐ እሞ ክንዛረበሉ ኣየድልየናን እዩ። ኣብዚ ከዓ ሰብ ተሰሎንቄ ሃዋርያ ጳውሎስ ዝዛረቦም ዘሎ ብምንታይ ኣርኣያ ከም ዝኾኑ እዮም? ብእምነት ከዓ ኣርኣያ ከም ዝኾኑ። እታ ናቶም እምነት ኣብ መቄዶንያ ወይ ሕጂ ኣብ ግሪክ ትርከብ ማሴዶንያ ትበሃል እያ። ስለዚ ኣብቲ ኣውራጃ መቄዶንያን ኣብ ኣውራጃ ኣካይያን እታ እምነትኩም ሲ ወፂኣ፣ ኣብ ኣምላኽ ዘለኩም ምድጋፍ፣ ኣብ ኣምላኽ ዘለኩም ምውካል ኣብዘን ኣውራጃታት እዚአን ሲ ወፂኡ ኣሎ። እዘን ኣውራጃታት እዚአን ከዓ በቲ ግዜ እቲ ንብዘሎ ግሪክ ዝውክላ እየን። ካብቲ ቀማምጠን ዝተላዕለ ማለት እዩ። ስለዚ ሃዋርያ ጳውሎስ ክንዛረበሉስ ኣየድልየናን እዩ። ኣብ መቄዶንያን ኣካይያን ጥራይ ኣይኮነን፣ ናብ ብዘሎ ስፍራ ወፂኣ ኣላ። ስለዚ እቲ እምነቶም፣ እቲ ፍቕሮም እናወሰኸ ዝኸይድ ግሉጽ ኣርኣያ ዝበሃል እንታይ ድዩ? ኣርኣያ ኮይንኩሞም ክብል ከሎ እኮ ሞዴል ኢኹም ንስኻትኩም። ናይ ክርስትና ወይ ኣብ ክርስትና ብዛዕባ ክህሉ ዝግብኦ ፍቕሪ ሲ እስኻትኩም እስከም መዐቀኒ ኢኹም። ማሕበር ተሰሎንቀስ ኣብ እምነት ዘሎ ጽንዓት ወይ እውን ኣብ እግዚኣብሔር ዘሎ ምድጋፍ ሲ እስኻትኩምስ ኣርኣያ ኢኹም። እምነት ክርስትና ክሕሰብ ከሎ ሲ ከም ተሰሎንቄ፣ ከምዚ ሕጂ ኣብ ኩሉ ዘመናት ኣብ ዝሓለፈ 2000 ዓመታት ኣብ ቤተ ክርስቲያን ምድንጋራት ወይ እውን ኣብ መራሕቲ ምድንጋራት ክህሉ ከሎ፣ ናይ ስሕተት ትምህርቲ ክበዝሕ ከሎ እንታይ እዮም ዝገብሩ ነይሮም? ናብቲ ናይ መጀመርያ፣ ናብታ ናይ ሓድሽ ኪዳን ቤተ ክርስቲያን ንመለስ። እዚ ሎሚ ዘለናዮ ምስታ ናይ ሓድሽ ኪዳን፣ እታ ኣብ ግብረ ሃዋርያት ዘላ ቤተ ክርስቲያን ነረኣእዮ ኢሎም ብኡ ዓቂኖም ናብ ስፍርኦም ይምለሱ ነይሮም። ሕጂ ማሕበር ተሰሎንቀ ኸዓ ኣብቲ ዘመና ወይ ኣብቲ ግዜኣ ንዝነበራ ማሕበራት ኣብቲ ከባቢኣ ኣዝያ ጸላዊት፣ ኣዝያ ኸዓ ኣብነታዊት ዝኾነት ማሕበር እያ ነይራ። እናወሰኽኩም ክትከዱ፣ ብፍቕሪ እናወሰኽኩም ክትከዱ፣ ብእምነት እናወሰኽኩም ክትከዱ። እግዚኣብሔር ዝተመስገነ ይኹን። ኣብ ሰብ ተሰሎንቀ እዚ እዩ ነይሩ። ስለዚ ሰብ ተሰሎንቄ ዝዓዝሉን ሰብ ተሰሎንቄ ርኣያ ዝኾኑሉን ሰብ ተሰሎንቄ ኸዓ ንምስጋና ምኽንያት ዝኾኑሉ ዝነበሩ እንታይ እዩ እንተልና፣ ሕጂ እውን ልዕል ኢልና እንተንቢብና ቀዳማይ ተሰሎንቄ ምዕራፍ 1 ካብ 2 ክሳብ 3 ከምዚ ይብል። ቀዳማይ ተሰሎንቄ ምዕራፍ 1 2 ክሳብ 3፣ ኣብ ቅድሚ ኣምላኽናን ኣቦናን ነቲ ግብሪ እምነትኩምን ጻዕሪ ፍቕርኹምን ትዕግስቲ ተስፋኹምን ኣብ ጎይታና ኢየሱስ ክርስቶስ ከየብኮርና ኣብ ጸሎትና ኩሉ ሳዕ እናዘከርናኩም ብዛዕባ ኩላትኩም ንኣምላኽ ነመስግኖ ኣለና። ንሃዋርያ ጳውሎስ እሲ ንኣምላኽ ከመስግን ምኽንያት ኮይኖሞ ነይሮም ሰብ ተሰሎንቄ። ኣብዚ ክዛረብ ከሎ እንታይ ኢሉ ኣነጺሩ ማለት እዩ? ግብሪ እምነትኩም ከምዚ ተራእያ ትቕህም ዓይነት ስምዒታዊት ዓይነት እምነት ኣይኮነትን። ግብሪ ዘለዋ እምነት እያ ነይራ እታ እምነቶም። እንደገና ኸ ጻዕሪ ፍቕርኹም፣ ትዕግስቲ ተስፋኹም። ኣብኦም ዝረአ ዝነበረ እዚ እዩ እምበኣር። ግብሪ ዘለዎ እምነት፣ ጻዕሪ ዘለዎ ፍቕሪ፣ ዋጋ ትኸፍለሉ ፍቕሪ፣ ብግብሪ ዝግለጽ ፍቕሪ፣ እንደገና ኸዓ ትዕግስቲ ዘድልዮ ተስፋ። እቲ ተስፋኦም ጎይታ የሱስ እዩ። ጎይታ ኢየሱስ ከዓ ይመጽእ ኣሎ እናበሉ በቲ ዝሓልፍዎ መከራ ኩሉ ንተስፋኦም ዘጽንዕሉ ትዕግስቲ ከዓ ነይርዎም። ትዕግስቲ ነይርዎም። ሕጂ ሰብ ተሰሎንቄ ኣብ ግብሪ ሃዋርያት ምዕራፍ 17 እንተርኢና፣ ግብሪ ሃዋርያት ምዕራፍ 17 ካብ ፍቕዲ 1 ጀሚርካ፣ ሃዋርያ ጳውሎስ ምስ ሲላስ ኮይኖም ከይዶም ንሰለስተ ሰናብቲ ጥራይ እዮም ኣብኣ ሰቢኾም፣ ኣብኣ ምሂሮም። ናይ ይሁድን ኣምላኽ ዝፈርሑ ግሪኻውያንን፣ ኣምላኽ ዝፈርሓ ግሪኻውያንን። እዚኦም ኩሎም ጎይታ ምስ ተቐበሉ ብጣዕሚ ተጻባእቲ ኣይሁድ ይትስእዎም እሞ ካብኡ ነቲ መከራ፣ ነቲ ስደት፣ ነቲ ተቃውሞ ክጻወርዎ ስለ ዘይከኣሉ ሃዋርያ ጳውሎስን ሲላስን ጢሞቴዎስን ካብቲ ተሰሎንቄ ይወፁ። ስለዚ፣ እዛ ሓዳሽ ማሕበር እቶም ዝተኸልዋ፣ እቶም መራሕታ ገዲፎማ ናብ ቤርያ ክኸዱ ከለዉ ንርኢ። እሳቶም ከቢድ ስደት፣ ከቢድ ተቃውሞ ኣብ ልዕሊኦም ይለዓል። ግን እቲ ደስ ዝብለካ ኣምላኽ ዝተኸሎ ሰብ ኣይነቕሎን እዩ፣ ሰብ ኣይምንቁሶን እዩ። ሕጂ ድሃዮም ክፈልጥ ሃዋርያ ጳውሎስ ንጢሞቴዎስ ምስ ለኣኾ እሞ ጢሞቴዎስ ከዓ ተመሊሱ ድሃዮም ምስ ነገሮ ኣዝዩ፣ ኣዝዩ ተሓጒሱ፣ ንኣምላኽ ከዓ ኣኽቢሩ። እግዚኣብሔር ይመስገን። ናይ ሰለስተ ሰሙን ሓደሽቲ ዝነበሩ ነፍሳት ነቲ ኩሉ ስደት፣ ነቲ ኩሉ ተጻብኦ ጸኒዖም፣ ፍቕሮም ግሉጽ፣ እምነቶም ግሉጽ፣ ትዕግስቶም ግሉጽ፣ ኣብ ቅድሚ እግዚኣብሔር ከምኡ ነብሩ ነይሮም። ንኻልኦት ከዓ ኣርኣያ፣ ንኻልኦት ከዓ ጸለውቲ ነይሮም። እናወስኹ ይኸዱ ነይሮም። ክብሪ ንኣምላኽ ይኹን። ኣብ ካልኣይ ተሰሎንቄ ክጽሕፍ ከሎ እውን ድሕሪ ተወሰነ ግዜ ማለት እዩ፣ ካልኣይ ተሰሎንቄ ክጽሕፍ ከሎ ከምዚ ይብሎም። ኣብ ካልኣይ ተሰሎንቄ ምዕራፍ 1 ፍቕዲ 3፣ ኣቱም ኣሕዋትና እምነትኩም ኣዝያ ስለ ዝዓበየት፣ እታ ፍቕሪ ነፍሲ ወከፍ ናይ ኩላትኩም እውን ኣብ ንሓድሕድኩም ስለ ዝዓዘዘት፣ ቁኑዕ እዩ እሞ ብዛዕባኹም ኩሉ ሳዕ ንኣምላኽ ከነመስግኖ ግቡእና እዩ። ሕጂ ካብቲ መጀመርያ ቀዳመይቲ መልእኽቲ ናብ ተሰሎንቄ ክጽሕፍ ዝነበሮ ደረጃሲ እምነትኩም ኣዝያ ስለ ዝዓበየት ይብል ኣሎ። ፍቕርኹም ኣብ ንሓድሕድኩም ከዓ ኣዝያ ስለ ዝዓዘዘት ንእግዚኣብሔር ከነመስግኖ ግቡእና እዩ ኢሉ። በቃ ጽልየልኩም ኣለኹም ኣይበለን፣ ማዕዳ እውን ኣይንርእን። ስለዚ እታ ኣብ ተሰሎንቄ ዝነበረት ማሕበር ብእምነት እናወሰኸት ብፍቕሪ ከዓ እናዓዘዘት ትኸይድ ነይራ። እግዚኣብሔር ንብርሃን ሰማይ ቤተ ክርስቲያን ኣብዚ ንዘለና ኩላህና ምዕዛዝ ይኹነልና፣ ብእምነት ብፍቕሪ ምዕዛዝ ይኹነልና። ፍቕሪ ማእሰር ፍጻሜ እያ። ፍቕሪ ማእሰር ፍጻሜ እያ። ኣብ ሰብ ተሰሎንቄ በቲ ግዜ እቲ ክበጽሖም ንዝኸደ፣ ብዛዕባ እቲ ዝሓልፍዎ መከራ፣ ብዛዕባ እቲ ዝሓልፍዎ ስደት ከልዕል ከሎ ናቶም መልሲ እግዚኣብሔር ኣሎ እኮ፣ እግዚኣብሔር ምሳና እዩ እኮ፣ እግዚኣብሔር ሓላዊና እዩ እኮ። ንመከርኦም ኣይኮኑን ዘተዓባብዩ፣ ነቲ ክሕልዎም ዝከኣሎ፣ ነቲ ከድሕኖም ዝከኣሎ፣ ነቲ ዝስርቶም፣ ነቲ ዝተኸሎም፣ ነቲ ዘዕዝዞም ዘሎ ብኩሉ መዳይ ንዕኡ ይእመንዎ ነይሮም። ኣሉ ዘይበሃል ሰናይ ነገር ከዓ ኣብታ ማሕበር ከዓ ይረአን ይግለጽን ነይሩ። እናዓበዩ ከዓ ኸዱ ነይሮም፣ እናዓዘዙ ከዓ ኸዱ ነይሮም። ስለዚ ኣብ ህይወት ፈተና ክህሉ ባህርያዊ እዩ። ብፍላይ ነቲ ንእግዚኣብሔር ከኽብር፣ ንእግዚኣብሔር ክቕደስ ዝደሊ ሰብ ንዕኡ ተጻብኦ ክበዝሖ፣ ጸላኢ ኸኣ ብቁጥዓ ክለዓሎ ባህርያዊ። ግን ከም ኤርምያስ እግዚኣብሔር ከም ሓያል ጅግና ምሳይ እዩ። ስለዚ እቶም ሰጎግተይ ተዓንቂፎም ይወድቁ፣ ዝከኣሎም እውን የለን። ጸላኢኻ እናረኣየ፣ ጸላኢኻ እናሰምዐ፣ ተስፋ እግዚኣብሔር፣ ተስፋ ቃሉ ክትእመን ከለኻ፣ እቲ ንቃሉ ዝተግህ ከም ዝፍጸም ዝገብር ኣምላኽ ከኣ ንእምነትካ ክሽልሞ እዩ። እወ። ሰብ ተሰሎንቄ ከምኡ እዮም ነይሮም። ከምቲ ኣብ ተሰሎንቄ ዝነበረ ሃዋርያ ጳውሎስ ንሰብ ፊልጵ እውን ከምዚ ኢሉ ክጽልየሎም ከሎ ንርኢ። ኣብ ፊልጵ 1:9፣ ኣብ ፊልጵ 1:9፣ "ክሳዕታ መዓልቲ ክርስቶስ መዓንቀፊ ዘይብሎምን ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠትን ብምስትውዓል ዘበለ ኩሉን ኣዝዩ እናበዝሐ ክኸይድ እዚ ልምን ኣለኹ።" ፍቕሪ ኣለኩም፣ ፍቕሪ የብልኩምን ኣይበሎም። እንታይ ደኣ? እቲ ዘለኩም ፍቕሪሲ ብፍልጠትን ብምስትውዓልን እናበዝሐ ክኸይድ፣ እናወሰኸ ክኸይድ። እግዚኣብሔር ዝተመስገነ ይኹን። ስለዚ እንታይ ጽቡቕ ነገር ኣለኪ? እንታይ ጽቡቕ ነገር ኣለካ? ኣብቲ ናይ መወዳእታ ጠርዚ ኣይበጻሕካን፣ ኣይበጻሕክን ወይ ኣይበጻሕናን። ፍቓድ ኣምላኽ እናወሰኽና ክንከይድ እዩ። ብፍቕሪ እናወሰኽና፣ ብትግሃት እናወሰኽና፣ ብትዕግስቲ እናወሰኽና፣ ብእምነት እናወሰኽና ክንከይድ ፍቓድ እግዚኣብሔር እዩ። ዝሓለፈ ሓውና መራ እታ ሓሳብ ወይ እዛ ቃል ኣብ ልቡ መጺኣ ይብለና ነይሩ ይኮነን? በዚ ንወስኽ፣ በዚ ኸኣ ነጉድል ይብል ነይሩ። እቲ ክጎድል ዝግብኦ ክጎድል ኣለዎ፣ እቲ እናወሰኸ ክኸይድ ዝግብኦ ኸኣ እናወሰኸ ክኸይድ ኣለዎ። ሎሚ ኣብ ድሮ ሓድሽ ዓመት ኮይንና በየናይ ክውስኽ ኣለኒ፣ በየናይ ከ ከጉድሎ ኣለኒ? ኣሉታዊ ዝኾነ ነገር ክጎድል ኣለዎ። እግዚኣብሔር እዩ ዝረድእ፣ እግዚኣብሔር እዩ ጸጋ ዝህብ። እቲ ክውስኽ ዝግብኦ ንኽብሪ ኣምላኽ፣ ንምስጋኑ፣ ንኻልኦት ከኣ ዕረፍቲ፣ ንኻልኦት ከኣ በረኸት ከኣ ክውስኽ ኣለዎ። ክትዓዝዝ ዝገብረካ ንስኻ ስለ ዝሓየልካ፣ ንስኻ ስለ ዝበርታዕካ ኣይኮነን። ጸጋ እግዚኣብሔር እዩ። ጸጋ እግዚኣብሔር እዩ ፍልልይ ዘምጽእ። ስለዚ እታ ፍቕርስ ብፍልጠትን ብምስትውዓልን እናዓበየት ክትከይድ። ስለምንታይ ኢኻ ተፍቅር? ናይ ስምዒት ጉዳይ ኣይኮነን። ናይ ስምዒት ንግዚኡ እዩ። ብፍልጠትን ብምርዳእን እንተኾይኑ ግን ቀጻልነት ኣለዎ። እናዓበየ እውን ይኸይድ። ክብሪ ንኣምላኽ ይኹን። ኣብ ጢሞቴዎስ ክንከይድ ኢና። ኣብ ጢሞቴዎስ ከም ዝብል ቃል ኣሎ። ቀዳማይ ጢሞቴዎስ ምዕራፍ 4 ካብ 12 ጀሚረ ከንብብ እየ። ነቶም ኣመንቲ ብቓል፣ በካይዳ፣ ብፍቕሪ፣ ብእምነት፣ ብንጽህና እውን ኣርኣያ ኩኖም እምበር፣ ነታ ንእስነትካ ሓደ እኳ ኣይንዓቃ። ንጢሞቴዎስ መንእሰይ እዩ ነይሩ፣ መንእሰይ እዩ ነይሩ። ሕጂ፣ መንእሰይ ከም ምዃኑ መጠን ብዙሕ ተመክሮ ከይህልዎ ክእል፣ ብዙሕ ፍልጠት ከይህልዎ ክእል፣ ግን መራሒ እዩ ኣብቲ እዋን እቲ። ስለዚ እታ ንእስነትካ ከይትነዓቕሲ በዚ ባህርያት እዚ ህይወትካ ክትስለም ኣለዋ። ክትክበር እንተኾይኑ በዚ ነገር እዚ ኣርኣያ ኩን። ስለዚ መንእሰይ ኮይኑ፣ መንእሰይ ኮይኑ በዚ ኣብዚ ተጠቒሱ ዘሎ ባህርያት ክስለም ከሎ፣ ናይ ብሓቂ እዚ ባህርያት እዚ ከጥሪ ከሎ ናይ ዓቢ ሰብ ባህሪ ኣለዎ ማለት እዩ። ናይ ዓቢ ሰብ ጸጋ ኣለዎ ማለት እዩ። ወይ እውን ኣብ ዓቢ ሰብ ዘይርከብ፣ ከኽብሮ ዝኽእል ጸጋ ኣለዎ። ንጢሞቴዎስ ከምኡ ኢልዎ፣ እዚ ክህልወካ ክእል እዩ። ኣርኣያ ዝኸውን ሰብሲ ካብ ካልኦት ዝዓዘዘ ነገር ዘለዎ እዩ። ኣስዒቡ እቲ ከምኡ ዝኾነሉ ክገልጽ ከሎ፣ ፍቕዲ 14 መስለኒ፣ ነቲ ብትንቢትን ብምንባር ኢድ ሽማግለታትን እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበሎ። እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ ወፊ። ስለዚ ሃዋርያ ጳውሎስ የዘክሮ ኣሎ። ዝተቐብረ ጸጋ፣ ዝተቐብረ ዘይተጠቐመሉ ግን ዝተዋህቦ ኣብ ውሽጡ ዘሎ ብትንቢት ተነጊርካ እዩ። ብምንባር ኢድ ሽማግለታት ኣባኻ ጸጋ ኣሎ እዩ። ስለዚ ነዚ ጸጋ እዚ ኣባራብሮ እሞ እናወሰኽካ ትኸይድ ከም ዘለኻስ ኣብ ኩሉ ምእንቲ ክፍለጥ። እግዚኣብሔር ዝተመስገነ ይኹን። ኣብዚ ሓድሽ ዓመት ዝተደጎለ ጸጋ ዝወፀሉ ዓመት፣ ዝተቐብረ ጸጋ ኣምላኽ ዘተስፈወና፣ ብዝተፈላለየ መገዲ ዝተዛረበና ዝገሃደሉ ዓመት። እናወሰኽካ ትኸይድ ከም ዘለኻስ ብኹሉ ኣሉ ዘይበሃል ናይ እግዚኣብሔር ጸጋ ኣባኻ ጸብለል ዝብለሉ ዓመት ክኸውን ይከኣለ እዩ። ንጢሞቴዎስ ከምኡ እዩ ዝብሎ ዘሎ። ስለዚ ንዓይ ግዜ እዩ እስኪ በሉ፣ ንዓይ ግዜ እዩ ጸጋይ ዝግለጸሉ፣ እቲ እግዚኣብሔር ብዛዕባይ ተዛረቦ ዝገሃደሉ ግዜ እዩ። እግዚኣብሔር ይመስገን። ኣምላኽ ተገሊጽዎ ማንም ኣይዓግቶን እዩ። ማንም ኣይዓግቶን እዩ። ስለዚ ዓመተ ምውሳኽ፣ ናይ ምውሳኽ ዓመት፣ ንዓዘሉ ዓመት፣ ንግለጸሉ ዓመት። እግዚኣብሔር ዝተመስገነ ይኹን። ኣምላኽ ይመስገን። ጴጥሮስ ከምዚ ኢሉ፣ ኣብ ካልኣይ ጴጥሮስ 3:18፣ ካልኣይ ጴጥሮስ 3:18፣ ብጸጋን ብፍልጠት ጎይታናን መድሓኒናን የሱስ ክርስቶስ ደኣ ዕበዩ፣ ንእኡ ሕጅን ንመዓልቲ ዘለዓለምን ክብሪ ይኹኖ። ብጸጋን ብፍልጠት ጎይታና ኢየሱስ ክርስቶስን ዕበዩ፣ እናወሰኽኩም ኪዱ። ፈሊጥካ ኣይትውድኦን ኢኻ። ፈሊጥካ ኣይትውድኦን ኢኻ። እቲ ጸጋ ኣምላኽ ዝህቦ እዩ። እግዚኣብሔር ጸጋ ክበካ ናትካ ተራ ኸዓ ትሕት ምባል እዩ ኣብ ቅድሚኡ። እግዚኣብሔር ንትሑታት ጸጋ ይህቦም፣ ንዕቡያት ከዓ ይመዓዓቶም ወይ ይጻረሮም እዩ ዝብል። ንሱ ኣብዚሑ ጸጋ ይህብ፣ ንዕቡያት ከዓ ይመዓቶም እዩ እሞ ንትሑታት ከዓ ጸጋ ይህቦም ይብል። እግዚኣብሔር ይመስገን። ስለዚ ትሕት ምባል ምርጫ እዩ። ትሕት ምባል ትወሃቦ ኣይኮነን። ነፍሲ ወከፍሲ ሓዉ ካብኡ ከም ዝበልጽስ ብትሕትና ይቑጸር ይብል። ብትሕትና ቁጸር። ሓቂ ፈቲና ጸሊእና ሓውና ወይ ሓብትና ካባና ዝበልጸሉ መዳይ ኣለዎ፣ ኣለዎ። እዚ ክንእመን ከለና እግዚኣብሔር ልቢ ይርኢ፣ እግዚኣብሔር ሃቐና ይርኢ፣ እግዚኣብሔር ከዓ ጸጋ ይህብ። ስለዚ በዚ እናዓበና ክንከይድ ፍቓድ እግዚኣብሔር እዩ። ኣብ ቀዳማይ ጴጥሮስ 2:23፣ ኖ፣ ኖ፣ ቀዳማይ ጴጥሮስ 2 ካብ 2 ክሳብ 3 እሳ ክብል እየ እሞ ክንውድእ ኢና። እግዚኣብሔር ይመስገን። ከምዚ ይብል፣ እግዚኣብሔር ሕያዋይ ምዃኑ ጥዒምኩም እንተኾይንኩምሲ፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ። ምድሓን ወይ ጽድቂ ብእምነት ትቕበሎ ነገር እዩ። እቲ ምድሓንካ እናዓበየን እናጸንዐን እናደልደለን ክኸይድ፣ ብእምነት እናዓበኻ ኣብ እግዚኣብሔር ኣብ ምድጋፍ እናዓበኻ ክትከይድ ግን ከምቶም ሎም እተወልዱ ህፃናት ንጡብ ከመይ ኢሎም ሃረምረም ብልዎ፣ ኩላህና ንፈልጥ፣ ብፍላይ ከ ኣዴታት ትፈልጣ ማለት እዩ። ስለዚ ነቲ ሕዋስ ዘይብሉ መንፈሳዊ ጸባ ነዚ ቃል እዚ በሃግዎ፣ ነዚ ቃል እዚ በሃግዎ። እግዚኣብሔር ይመስገን። ዳዊት ክዛረብ ከሎሲ፣ ከምዚ ኢሉ፣ "ንሕግኻ እምብዛ ኣፍቀርክዎ" ኢሉ። "ሙሉእ መዓልቲ ኣስተንትኖ ኣለኹ። ትእዛዛትካ ንሓዋሩ ምሳይ እሞ ሓለፋ ጸላእተይ ኣለበመኒ። ምስክራትካ ምስትንታነይ እሞ ሓለፋ ኩሎም መምሃራን ለባም ኮንኩ። ትእዛዛትካ ሓልየ እሞ ሓለፋ እቶም ሽማግለታት ኣእምሮ ኣለኒ።" ነዚ ቃል እዚ ኣፍቀርክዎ፣ እምብዛ ኣፍቀርክዎ። ሙሉእ መዓልቲ ሲ ምስትንታነይ ኮነ። ኣብ ኣእምሮኡ ጋርበጅ ዝኾነ ሓሳብ ኣይመጽእን እዩ። ምስትንታኑ ቃል እግዚኣብሔር እዩ፣ ምስክራት እግዚኣብሔር እዩ፣ ትእዛዛት እግዚኣብሔር እዩ። ነዚ እዩ ኸዓ ኣብ 2 ሳሙኤል 5:10 ዳዊት ከኣ እግዚኣብሔር ኣምላኽ ሰራዊት ምስኡ ነበረ እሞ እናዓበየ ከደ ይብለና። እናዓበየ ከደ። ስለምንታይ? ኣምላኽ ምስኡ ኮይኑ። ንእግዚኣብሔር ቃሉ እዩ መንበሪ እዩ። ትተቐበልካዮ፣ እቲ ኣሜን ዝበልካዮ፣ እቲ ተስተንትኖ፣ እቲ ትእዘዞ ቃል ንዕኡ ጥጡሕ ቦታ እዩ ንእግዚኣብሔር ምሳኻ ክኸውን። ስለዚ እዛ ዓመት እዚኣ ዓመት ምውሳኽ እያ። ብውልቅና ንውስኸላ፣ ብቤተሰብ ደረጃ ንውስኸላ፣ ብማሕበር ደረጃ ንውስኸላ፣ ብጸጋ ንውስኸላ፣ ካብ እግዚኣብሔር ብዝኾነ ነገር ንውስኸላ፣ ብባህርያት ከኣ ንውስኸላ። ስለዚ ምምራጽን ምውሳንን ከድልየና እዩ። በየናይ መዳይ ክውስኽ? እንደገና ምስዚ ቃል እዚ ዝተሓሓዝ ከኣ ቤተ ክርስቲያን ኣብዚ ዓመት እዚ መጽሓፍ ቅዱስና ኣንቢብና ኣብ ዓመት ክንውድኦ ነንመዓልቲ ዝኸውን ዝንበብ ድሮ ፖስት ጌርና ኣለና። ተኸታተልዎ፣ ነንብብ። እግዚኣብሔር ከኣ ብኡ ኣቢሉ ክዛረበና እዩ። እግዚኣብሔር ከኣ ብኡ ኣቢሉ ክመርሓና እዩ። እግዚኣብሔር ከኣ ብኡ ኣቢሉ ኣብ ግልና ድኻምናን ጉድለትናን ከርእየና እዩ። መዋጽኦ ከኣ ክህበና እዩ። እናወሰኽና ክንከይድ ኢና። ጎይታ የሱስ ይባርኩም። ንጸሊ። እግዚኣብሔር ኣምላኽ ብጎይታ ብኢየሱስ ስም ነመስግነካ ኣለና። ክብሪ፣ ምስጋና፣ ውዳሴ ንዓኻ ይኹን። ከም መዓልትታትካ ከምኡ ኸዓ ሓይልኻ ክኸውን ኢልካ ኣለኻ እሞ፣ መዓልታት፣ ዓመታት ብዝወሰኽካ መጠን ህዝብኻ ኸዓ እናሓየለ፣ ካብ ሓይሊ ናብ ሓይሊ እናኸደ፣ እግዚኣብሔር ንኣኻ ባህ ከብለካ ጸጋኻ ኣብ ልዕሊ ህዝብኻ ይዕዘዝ። ስለ ዝሰማዕካና ተመስገን ብኢየሱስ ስም። ኣሚን። እግዚኣብሔር ይባርኩም። ሃሌሉያ። ክብሪ ንኣምላኽ ይኹን። እስከ ስለዚ ቃል ንኣምላኽ ከነመስግኖ ኢና ደጊምና። ሃሌሉያ። እግዚኣብሔር ይባረኽ። ዓመት ምውሳኽ ይኹነልና። ኣሜን። ከምቲ ዝተማዕና፣ ከምቲ ኣሜን ዝበልናዮ እግዚኣብሔር ኣብ ህይወትና ከምኡ ይግበሮ። ሃሌሉያ። እስከ ከምኡ ይኹነልካ ንበሎ ነቲ ምሳና ብሎ። ከምቲ ዝሰማዕካዮ፣ ከምቲ ኣሜን ዝበልካዮ ከምኡ ይኹነልካ ንበሎ። እግዚኣብሔር ይባረኽ። ሃሌሉያ። ፓስተረይ ድማ እግዚኣብሔር ኣምላኽ ኣዕዚዙ ይባርኽካ። ካብዚ ቀጺልና ደጊምና ምስ ኳየር ከነምልኽ ኢና። መዘምራን ናብዚ ክዕድሞም እየ። መዘምራን ናብዚ እንዳደይቡ ከለዉ፣ እቶም ኩላትና መራሕቲ ኣገልግሎታት፣ እቲ ዝቐጺሉ ዘሎ ፕሮግራማት ኣብ ኢድና ስለ ዘሎ፣ እናተዳለና ንኸይድ ኢና። እግዚኣብሔር ይባረኽኩም።